ሓቂ መሊስካ። ወዲእካ ዲኻ ሕቶኻ? ኣለ ጃኻ። ንመጀመርያ መዓልቲ ኣነ ንስኻን ብሓንሳብ ኮፍ ዝበልናላ መዓልቲ ትዝክራ ዶ? ኣበይ ቦታ፣ መን ነይሩ ሰብ ምሳና? ቀዳመይቲ መዓልቲ ኣነ ንስኻን ኮፍ ዝበልናላ። እዋ፣ እዝክራን ፈረቓ። ኣብ ሳን ጆርጅ ናይ ገዛውትና። ናብኣ ኣነን ሲራክን ጸኒሕናካስ፣ ሽዑ እስኻ መጺኻና፣ ምሳና ኮፍ ኢልካ የዕሊልና ሽዓ። ንመጀመርያ ግዜ ኮፍ ኢልና ዘዕለልናላ። ኣብ ደገ እያ ከማን ነይራ። እወ። ትክክል። እወ። እንዳ ዝረሳዕካኒ መሲሉኒ። ኣይርስዓኒ። ሲኮ ዋላ ኩሉ ግዜስ ክንደዋወል ከለና ገለ፣ ትዝክሮ ዶ ምስ ኤፊ ክትላለዩ ከለኹም ገለ ይብለኒ። ምሻሎ ከምዚ ክንድዚ ንቀራረብ ወይ ገለ ገለስ ኣይመስሎን። እወ። ኩሉ ግዜ የዘክረኒ፣ እዛ ሶያ ንኻ ኩሉ ግዜ ህይወት ትወስደካ መገዲ ኣስሓቕካ ማለት እዩ። ኣብ ጎደና ዝረኸብኩኻ ሰብ ዝበል ከምዚ ኢለ እዚ ኩሉ ዓመታት ምሳኻ ከይድ ማለት ዘይትኸውን። ኣበይ ናይ ጎደና? ሰበብ። ኣታ ነቶም ገዛ እኮ ሕጂ ትጸርፎም ኢኻ ዘለኻ ማለት እዩ። ጎደና እያ ገዛኹም ትብሎም ኣለኻ። እንታይ ኮፍ ኢልኩም ዝጸናሕኩም ንግንሰ ካብቲ ገዛ ውፅእ ኢላስ ናብቲ ማርሻ ቤት ገጻ ዝቐረበት እያ ነይራ። ኦ፣ ከምዚ ምሻሎ ኣየር እንዳወሰድካ። ኦ፣ ሕጂስ ኣብ ጎደና ኢኻ ጸኒሕካኒ ሽዑ። ግን ንግደፋ ዶ እዛ ኣላ? እዋ፣ እንጠራርና። ሕራይ። ባይዘወይ ኣነ ከይደ ወዲኤ። ሓንቲ ሕቶ ጥራሕ ተሪፋትኒ። ከመይ ኢላ? ናይ መወዳእታ ሕቶ እየ ሕጂ ክሓትት። ሕራይ፣ ንስኻ ሓተትካ ግና ንስኻ ክሓትት እየ ማለት እዩ። ከመይ ጌርካ? ናተይ ኣሎ፣ ሰለስተ ሕቶ ኣለኒ። ዋ! ኦ። ዋ፣ ተመሊሱ እዩ፣ ኤፋ ሓወይ፣ ኣብኡ ከለኻ ምምላስ ነይሩ። ኖ፣ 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 ጽናሕ። ዋ፣ ሰለስተ ኣለኒ። ዋ፣ እሞ ናተይ ደኣ ምንታይ ኮይኑ ደኣ ተመሊሱ? ብምሉአን ተመሊሰን እየን። ሓንቲ ናይ 10ይቲ ተሪፋትኒ ኣላ። ዋይ፣ እዚኣ እኳ ግድን ኢኻ ክትፈልጣ። ካብ ናይ ኤርትራ ዝተሰርሓ ሙቪታት ማለት እዩ፣ ኣብዚ ናይ ሕጂ እዋን ብፍላይ ዝተሰርሓ ሙቪታት ሲ ብኩሉ ብኣክቲንግ፣ ካብ ናይ ሕጂ ድዩ ደሓን? እወ፣ ካብ ናይ ሕጂ ወይ። ብኩላ ምላሲ በቃ ሕኩስ ዝበልኩላ ሙቪ። ፍቕሪ ሰማያዊ። እ? ፍቕሪ ሰማያዊ። ወይ፣ ቴንክ ዩ። ናይ ብሓቂ ሚኪ ሃርሞኒ ሲ እንቋዕ ጸሓፍካያ። ኩሉ ዳይሬክቲንግ እንቋዕ ሰራሕካያ፣ በቃ ነታ ሙቪስ ናይ ብሓቂ እንቋዕ ሰራሕካያ። ክድነቕ ዘለዎ ሰብ እዩ። በጣም። ከምዚ ዓይነት ኣሰራርሓ ማራ ጠፊኡ ዝነበረ እዩ። ከም ብሓድሽ መጺኡ ቡም ኣቢሉ። እሞ ከማንስ ኣነ ዘይተሓጎስኩሉ እንታይ ዝመስለካ? ነቲ እታ ሙቪስ ክንድቲ ድድለ ሰብሲ ኣይረኣያን ኣሎ። ምክንያቱ ኖርማል እቲ ቪውስ መጀመርያ ምስ ረኣናዮስ ዳርጋ መብዛሕትኡ ናይ እቶም ናይ ሙቪ ኤለመንትስ ኩሎም ተሰኺዖም እዮም ኣብታ ተሰኺዖም ፊልም ብጣዕሚ ዝግባእ እዩ ተጠቂሞም። ሰሪሑ። ኣልያ፣ ስእሊ፣ ብርሃን፣ ድምፂ፣ ኩሉ ነገር እዩ ብስነ ስርዓት ተሰሪሑ። ሚኪ ሃርሞኒ፣ ብቴሌፎን ካብ ሓንሳብ ኮይና ነጊርናዮ ነርና ኢና። ከምዚ ዓይነት ስራሕ ምስርሑ ንብዙሕ ሰብ ከም ዝተባባዕ ጌርካዮ። መብዛሕትኡ ግዜ ሕጂ እንታይ ድዩ ኮይኑ፣ ምስቲ ዘሎ ናይ ባጀት። ናይ ባጀት ሕፅረት ውሕዳት ገንዘብ እሞ ይወሃባኻ፣ በዚአን ጌርካስ ወዳእየን ትበሃል። ኦ፣ ሽዑ በአን ጌርካ ክትውደእ እንተኮይንካ ንመዓልቲ ብዙሕ ሲናት ክትስእል ኣለካ። ምክንያቱ እተን ንመዓልቲ ነታ ኤፒሶድ ተባሂለን ተዋሂበን ዘለዋ ንኤፒሶድ ሙሉእ ኣይኮነን ንሓንቲ ሲን ከስርሕ ዘይክእል ክሳብ እዩ። ገንዘብ እዩ። ሕጂ ንዕኡ ክትብል ከይፈተኻ ነተን ዘለዋ ገንዘብ ከተተኣኻኽለን ካብ ጅባኻ ኣምፂኻ ከይትሰርሕ ካበይ ኣምፂኻ? ነተን ዘለዋ ገንዘብ ከተተኣኻኽል ክትብል ግን ብዙሕ ነገራት እንዳተሃስየ እንዳረኣኻዮ ከለኻ እንዳረኣኻዮ ከለኻ ከም ስቕ ትብል፣ ኮይንካ። ኦ። በዓል ሚኪ ግን ክንዲ ምንታይ መስዋእቲ ከፊሎም ይኾኑ ነዛ ስራሕ እዚኣ ንኽሰርሑ እንድዒ። ከምቲ ተዘራረብና ንሕና ብናይ ዩቲዩብ ባጀት ዝስራሕ ኣይኮነን ነይሩ እቲ ስራሕ እቲ። ምክንያቱ ግዜ ወሲዶምሉ እዮም። ሪኢኻ ኢኻ ነፍሲ ወከፍ ሲን ሸለል ኢላ ኣይተሓልፈትን። ብዝግባእ ተሰሪሓ እያ። ከምኡ ትሰርሕ እንተኾይንካ ንመዓልቲ ክንደይ ሲናት ጥራሕ ስኢሎም ውዒሎም ነይሮም ይኾኑ እዞም ሰባት እዚኦም። ብኡ መንፅር ከዓ መዓልቲ እንዳነውሓ ክኸይድ ከሎስ ክንዲ ምንታይ ባጀት ወዲኦም ክኾኑ ይኽእሉ። ሕጂ ኩሉ ፍልጠትካ ዘርኣኻና ቴንኪዩ ሚኪ። ኦዲየንስ ከዓ ከለና በዚ ንእግረ መገድና ክንሕብረኩም ከዓ ከምዚ ዓይነት ፅቡቕ ስራሓት ክመፅእ ከሎ ዝግባእ ምትብባዕ እንተንገብረሎም ደስ ምበለና ምሽ? እወ፣ ብጣዕሚ፣ ብጣዕሚ። ዋላ እውን ጋቢዝናኩም ኣለና እታ ሙቪ ደሓን እቶም ዘይረኣኹማ ፍቕሪ ሰማያዊ እያ ትብል ኣብ ኤሪዋን ታች እያ ተዘርጊሓ ዘላ። ረኣይዋ ኢኹም እሞ ሽዑ ናትኩም ርእይቶ ኣነ ባይዞይ ንብዙሕ ሰብ ነጊረ ከምዚ ኣብ ገዛውትና ዋላስ በጃኹም ፍቕሪ ሰማያዊ ትብል ኢለስ ቴክስት ዝገበርኩሎም ሰባት ከማንስ ነይሮም። ረኣይዋ እሞ ንገሩኒ እስከ ከመይ ዓይነት ስምዒት ተሰሚዐኩም ገለ ኢሎም። ሕጂ ተጋበዙልና እሳ። ኣክቲንግ ከዓኒ ኩሉ ማይ ፋቮራይት ከዓ። እወ። ባድሻ ከዓ ኣሎ። ኣክቲንግ ሕጊሶምና ናይ ብሓቂ። ኩሉ ነገር እዩ ፐርፌክት ናይታ ስራሕ። ንቐፅል በል። እወ። ካብ ናትካ ጠባይ ዘሕርቐኒ ነገር ንዓይ። የስሕቐካ ኣሎ። ካብ ናተይ ጠባይ ዘሕርቐካ? እወ፣ ብጣዕሚ መዓልታዊ ማለት እዩ። ኣታ መዓልታዊ እባ ኣይትበሎታ። መዓልታዊ። ንእሽተይ እኮ ሳክት ክትሓርቕ ስለ ትደሊ ኢኻ እኮ የፋር ከይትሓርቀላ እሳ እምበር ኖርማል እያ እኮ። ካልኣይ ኣነ ከዓ ምኽንያት ስለ ዘለኒ እየ ከምኡ ትገብር። እንታይ እሞ ንገሮም ደሓን? ምኽንያት ገለ ኢልካ ሕጂ ክትጥብር ኣይትፈትን? መጻኹ ኢለካስ ይዱንጊ። ከም ዱንጋይ እንድያ። እዛ ይዱንጊ ገለ ዝበላ ከምዚ ናይ 10 ደቂቕ ናይ ርብዒ ሰዓት ምዱንጋይ ከይመስለኩም። እዚ ኩሉ ተመንያ ቤቢ ቡን ጌራ ቡን ገብር ኣለኹ ንዓ ቀልጥፍ ሕጂ ቀልዋ እያ ትብለካ። ሕራይ መጻኹ ሕጂ ጥብ ክብል እየ ትብል። ኣብ ክንደይቲ ትመጽእ? ኣብ ሳልሰይቲ። እዚ ሕጂ ምድንጋይ ጥራሕ እዩ ሽሙ። ግን ምኽንያት ዝነግረኩም እየ ምሽ ኩሉ ግዜ። ዋላ ሓንቲ ኣጋጣሚ እኮ እየ ምኽንያት ዝረክብ ዋላ ሓንቲ ኮይነ። ምኽንያት ገለ የብልካ። ነገር ኩሉ ክገብር ግዜ ከለኹ ሲ፣ ዋላ ሓንቲ ምኽንያት የብልካ ንስኻ ገለ ነገር ገለ ይትግበር። ዋላ ሓንቲ የብለይን። ሕጂ እዛ ስረይ ግበር ኣቢለ እታ ማለይ ግበር ከብላ። ነብሰይ እኮ ተሓጺበ እየ ትብል። ሕራይ ኢለ ከምኡ ኢልካኒ ኢለ ይወጽእ። ኣብ ታሕቲ ይጽበየካ ሰዓት ጠጠው እብል ኣብኡ። ኦ፣ ባይዘይ ኣጋኒኑ ኣይዋዕታ ከምኡ ይኮነትን። ኣበይ እሞ ቤቢ እንዳትሉ ነይሩ ኣብዚኣ ጽቡቕ ገይራ ከተረድኦም። እዚኣ እናረኣየታ ወላዳ ዋ ኣጋኒንዋ ትብል። ግን ከዓ እኮ ሓንሳብ ሓንሳብ ምስ ጠባይ ፈሊጥካ፣ እንታይ ትገብር? ማለት ጠባይካ ፈልጥካ ከምዛ ሕጂ ቤቢ ሕጂ ፈሊጣትኒ እያ። ገና ቡን ከይተቐራረበ ከሎ ትድውል፣ ቡን ተሰኽቲታ ኣላ፣ ኣወል ሕጂ ነውርድ ኣለና ትብለኒ። ሽዑ ኣነ ክመጽእ ከለኹ ናይ ብሓቂ ክትወርድ ከላ ርክበላ ማለት እዩ። እሞ እዚ ዳ ሳንዲያ ዳ ተሽብዓካ ዘላ ዳ ንዓኻ። ኖ፣ ኣነ ከዓ ሽዑ እንታይ ዝብል ሕዚ መስለካ? ስቕ ኢላ እያ ከምዚ ኢላትኒ ዘላ፣ ስለዚ፣ ገና እዩ ደሎ ማለት እዩ ኢለ ካብ ሓንጎለይ ምሽ ሕዛ። ሸቀስ እናበልኩ። ኣነስ ተዝርእየካ ማራ ደስ ምበለኒ ነይሩ። እንታይ ከም ትገብር ኣብቲ ገዛ ባይዘይ ትወፅእ ዋላ ኣለኹ ኣነ ኢልካ እየ ዘይፈልጦ። ክንድኡ ክትገብር ከለኻስ እንታይ ዋላ ኣነ እኮ ዘይፈልጦ። ዋላ ምሽ ኩሉ ግዜ ከም ብለካ፣ በቃ ምስ ስረይ ገይረስ፣ በቃ ክዳነይ ገይረ ገለ እኮ መፅአ። ዋላ ሓንቲ ክገብር ኣይፀናሕኩን ብለካ ግን። ከምዚ ከም ናይ ሎሚ ማለት እዩ። ንጎ ደውለለይ ኢሉ። እዎ፣ ንጎ ደውለለይ ኢሉ ሰዓት 10 ገብራ። መኣዛ። ኣራይ በል፣ ንቐፅል። መን ኢኻ ትፅኸያ? ኣነ ወዲአ ሕቶታት። እሞ ኣነ ጥራሕ ክቕፅል ማለት ድዩ? እዋ፣ ከመይ ኢልካ ደይ ውዳእካ? ክንደይ ዲኻ እዚኣ ውፅኻ መፂኻ? ግን፣ ፌር ኣይኮነትን እዛ ትግበር ዘላ። ንስኻስ 10 ሕቶ ኣዳሉ ኢሎምኻስ ክንደይ ሕቶ ኢኻ? ረኣየን እባ፣ እተን ሕቶታት ይረኣየን። ካብ 1 ስጋብ 10 ዶ ተፃሒፈን ኣለዋ? እሞ ናተይ ከ ረኣየን። ካብ 1 ስጋብ 10 ዶ ተፃሒፈን ኣለዋ? እሞ ከመይ ኢልካ ሰለስተ። ንስኻ ስጋብ ሕጂ ደይ ሓተትካኒ? እሞ እንታይ ክንብል ኢና? እስከ በል ደሓን ሓራይ ኣነ ክቕፅል። ካብ ኣርት ወፃኢ ዘለኒ ታለንት እንታይ ትፈልጠለይ? ናይ ምንታይ ተውህቦ ኣለኒ ኢልካ ትሓስብ? ስእሊ። ዋ፣ ሰብኣይ። ከማንስ ኩሉ ግዜስ የተባብዐካ እየ። ንምንታይ ኢኻ ደይ ትሰርሐሉ? ንምንታይ ዋላ ንእሽተይ ትምህርቲ ደይ ትወስደሉ? ገለ ስብለካ እየ። እሞ ኻስ መጀመርያ መዓልቲ ዝረኣኹለን ትዝክር ኢኻ፣ እታ ናይ ካቴድራል ናይታ ጓል ገለ ዝሰኣልካየን ስእልታት ምስ ረኣኹ እየ ሰንቢደ። ዋ፣ እንደ ክስታይ እዩ በቃ ከምዚ ሓንሳ ሓንሳ ባዕሉ ምስ ስቕ ኢሉ ይወፅእ፣ ባዕሉ ርሳስ የትሕዘኒ፣ ባዕሉ የስእለኒ ገለ ግን፣ ብኡ ክነብር እየ ዝብል ሓሳብ የብለይ። ንደስታ ኢለ መቸም ምግባር ኣይተርፈንን እዩ ኩሉ ግዜ። ንዓይ ጥራሕ እንዳበልኩ ኣትሊስት ግን ከዓ እሞ ተኣሽሙ ትገብር ኤፍ ሓወይ፣ ንዓና ኻ ትስእለና ተረዲእካ። ንሕና ኻ ሓሙሽተ ስእለ ዘይበቃ። ከምኡ ፅቡቕ ሕጂ ብርሳስ ተሳኣለ ስእሊ ዝፈቱ መዓት እየ ከምኡስ። ኦ፣ ከምታ ትገብረልካ ሰሲለ። ባይዘወይ፣ ካብ ኣርት ወፃእ ዝበልካኒ፣ ኣርት ንሱ እዋ፣ ሕጂ ካብ ብልምዲ እንዲና ነታ ኣርት ነቲ ናይ፣ ናይ ሙቪ ጥራሕ። ኦ፣ ብናይ ሙቪ ጥራሕ ሳይ ንገብሮ ዘለና ካብኡ ወፃእ ማለት እዩ ነይራ። ካብ ሙቪ ወፃእ እያ። ሕጂ ኣነ ክሓትት። ኣነ እዚኣ ግን 15 ውፅኢኻ ኣምፃሉ ድዮም ኢሎምኻ ነይሮም። 10 እየን ዘለዋ፣ እንታይ ፈሊጠ ከመይ ኢለን እየን ዝራባሓ ዘለዋ እንደ? ወይ ተደሪበ ክልተ ግዜ ገለስ ኣነ ሓተካ ኣለኹ ማለት እዩ። ከማኻ ትኸውን። ኦ፣ ከማኻ። ናይ መወዳእታ ግን። እሺ። ናተይ ሂሮ ወይ ናተይ ጅግና መን እዩ? ዳይሬክሽን ህበካ ኣለኹ። መን እዩ? መን እያ ወይ መን? ዋ፣ ፍሬታ። ፍሬታ ማለት ትኸውን ዘላ ኣደይ እያ። ዋ፣ ኣታ ብዛዕባ ኣደይ ገለ ክብል ኣይመስለኒ ሎማዓንቲ ምሽ? በል። ብዛዕባ ኣደ ደኣ። ስጋብ ሎምስ ብጣዕሚ ክበሃል ዝግብኦ እዩ ነይሩ። ብዙሕ። እንድዒ፣ I don't know፣ በቃ፣ ከምዚ ብዛዕባ ኣደይ ክሓስብ ከለኹ፣ ኩሎም እቶም ብቐረባ ዝፈልጡኒ ሰባት ክፈልጥዋ እዮም። ኣደ ጥራሕ ኣይኮነትን ንዓይ። ኣቦን ኣደን ኮይና እያ ኣዕብያትኒ። ጅግናይ ጥራሕ ኢለ ክጠቕሳ ኣይክእልን እየ። ምኽንያቱ ከቢድ እዩ። ሓደ ሰብ፣ ማስ ኣነ ኣብ ቦታኣ ኣትየ ክሓስቦ ከለኹስ 30 ዓመት ሙሉእ ንሓደ ሰብ ጥራሕ ኢለ መስዋእቲ ምኸፈልኩ ዶ እብል። ንሱ እያ ገይራ። ካብታ ዝተወለድኩላ ሰዓት ጀሚራ ስጋብ ሎማዓንቲ ረፍዲ። ስጋብ ሎምስ መስዋእቲ ትኸፍል ኣላ። ስጋብ ሕጂ ከምዚ ነብሰይ ክኢለ ኢለ እኳ ኣነ ናተይ ህይወት እንዳነበርኩ ከለኹስ ስቲልስ ኣብ ህይወታስ ገለ ክፋሉ ንኤፍሬም እንዳበለ ትኸፍሎ መስዋእቲ ኣለዋ። ክሳብ ሕጂ ማለት እዩ። እዚ ኸኣ ንኤፍሬም እዩ፣ እዚ ኸኣ ንኤፍሬም እዩ፣ ከምዚ፣ እዚ ኸኣ ንኤፍሬም እዩ። ኣብ ስርሐይ መዓልታዊ ዝኾነ ዝዝርጋሕ ነገር ኣብ ዝሃለወና፣ ዝስራሕ ኣብ ዝሃለወና ክሳብ ሕጂ ማለት እዩ። ዋላ ንዓኻ ኩሉ ግዜ ትርብሸካ ቴሌፎን እንዳደወለት። ብቴሌፎን እንዳረኸበት፣ "እንታይ ጌርኩም ሕጂ ኸኣ? እታ በጃኹም ንዕመ ቀልጥፉ፣ ኣንቱም ሰባት ሰብ ይጽበ ኣሎ፣ ከምዚ ይኸውን ኣሎ" እንዳበለት ብቐረባ ማለት እዩ፣ ብቐረባ ከምዚ ብማዕዶ ኮይና ጥራሕ፣ ከመይ ይኸይድ ኣሎ ስራሕ ዘይኮነስ፣ ብቐረባ ዲቴይልስ ናይ ስራሐይ ትፈልጥ፣ እንታይ ይገብር ኣለኹ ትፈልጥ። ስጋብ ሕጂ ሳፖርት ትገብረኒ፣ ስራሓትና ኩሎም ክንሰርሖም ከለና ስጋብ ሕጂ ኣብ ዝጎደለና ግዜ ባክኣፕ ንሳ ኣላትና እንዳበልና ኢና ንኸይድ ኩሉ ግዜ። ብሞራላ፣ ብገንዘባ፣ ብፍቕራ፣ ብኹሉ ነገር መቸም ስጋብ ሕጂ፣ I don't know ማሚ፣ እንታይ ኢለ ክገልጸኪ ክእል ኣይፈልጥን እየ፣ ግን ናይ ብሓቂ በቃ እቲ ትኽክል ፍቕሪ ዝበሃል ኣብ መጽሓፍ ቅዱስ ገሊጽዎ ዘሎ ዓይነት ፍቕሪ ብምሉኦም፣ ፍቕሪ ከምዚያ፣ ፍቕሪ ከምዚያ፣ ፍቕሪ ከምዚያ ተባሂሎም ተዘርዚሮም ዘለዉ ብምሉኦም፣ ኣብ ሓደ ሰብ ተጠቕሊሎም እንተትሪኦም ከመይ ይመስል ተሓቲትካ ኣብ ኣዴኻ ጥራሕ ኢኻ ክትሪኦም ትኽእል። ብዙሕ ግዜስ ምሽ ከምኡ ንብል ኢና፣ እዞም ነገር፣ እዞም ብምሉኦም ተባሂሎም ዘለውስ ኣይግበርን እዩ፣ ዘይከውን ምሽ ንብል። ናይ ብሓቂ ከም ዝግበር ዘርእያና ግን ኣዴታትና እየን። ሕጂ ማሚ፣ ሰብ ምዃን ኣርኢኽኒ ኢኺ፣ ሰብ ምዃን ምሂርክኒ ኢኺ፣ ሰብኣይ ክኸውን ጌርክኒ ኢኺ። ኤፍሬም ኮይነ ተዋሓደ ኣብ ሰዓት እዚ ኤፍሬም ኮይነ ከም ሰብ ኣብ ቅድሚ ህዝቢ ክቐርብ ጌርክኒ ኢኺ እሞ ዕድመይ ሙሉእ እንዳመስገንኩኺ ክነብር እየ፣ ዕድመይ ሙሉእ እንዳገልገልኩኺ ክነብር እየ። ንበርለይ ንዓይ ክጥዕመኒ መታን ማለት እዩ። እዋይ ክኸብድ ብዛዕባ ኣዴኻ ክትዛረብ ከለኻ ኩሉ ትብሎ ነገር እንዲ ዘይገልጸን ኮይኑ። ኣይገልጸን እያ፣ of course። ወዲና ኣለና ሕቶታትና መስለኒ። ሕቶታትካ ወዲእካ? ኣዎ። እዋይ። ንእሽተይ ዕርፍ ኣቢልና ክንመጽእ ኢና። ሼር፣ ላይክ፣ ኮመንት፣ ሳብስክራይብ ዘይምርሳዕ። ዳንኤል ፒክቸርስ ኢልኩም ኩሉ ግዜ ኣብታ ቀያሕ ክሊክ ድሕር ጌርኩማ ዝደለኹሞ ዓይነት፣ ከምዚ ጸወታታት ፋን ዝገብረኩም ዘዘናግዐኩም ማለት እዩ ክትረኽቡ ኢኹም። ጸኒሕና ክንምለሰኩም ኢና። ናይዞም ናይ ዳንኤል ፒክቸርስ ሕቶታት ከኣ ኣለውና። ንዕኦም ከኣ ክንምለሰሎም። ክትራኸቡ ይትኽእሉን ኢኹም። ብጣዕሚ ዝገርመካ ነገርስ ሕጂ እንዳመጻና ብመኪና ከምኡ ክንብል ጸኒሕና። ኣይገርመካን? ናይ ብሓቂስ ሕጂ ከምኡ ክንብል ጸኒሕና። ሕጂ ከምኡ ኢልና ክንዛረብ ጸኒሕና። ብዚ ናይ ኣዴታትና ምረቓሲ ተዝሰምረልና ከምዚ ምሸት ኩለን ዘፋላሊ ነገር። ፍቕርኹም ይንበረልኩም ኢለን እየን ዝምረቓልና እሞ እዚኣስ ትንበረልና ዳ እንዳበልናስ ክንብል ጸኒሕና። ወላ ሃገር ምፍላይ እንድሕር መጺኡ ከማንስ ከመይ ጌርና ብሓንሳብ ንኾነሉ መንገዲ ኢና ከነጣጥሕ እምበር ምፍላይ ዝበሃልስ ኣይንደልዮን ኢና ኢልናስ ክንዛረብ ጸኒሕና ሕጂ ማለት እዩ ብዘይ ሓሶት። ስለዚ ይቕሬታ ግበሩልና፣ ፋል ከይኮነና ኣይንምልሳን ኢና እዚኣ ድሕሪ። እወ፣ ኣይንፈላለን ኢና። ዋ፣ እንታይ ኣምጽኦ ከፋል? ኣብ ሕብሪ ሰብ ኣነ ትዝክሮ እንዲኻ ክልተ ሰሙን ዝነጠርናሉ ግዜ ነይሩ። ክልተ ሰሙን፣ ሰለስተ ሰሙን ከማን ኮይኑ እምበር ዝነጠርናሉ ነይሩ። ብብዙሕ ምኽንያታት ማለት እዩ። ከም ሽዑ ከቢድ ግዜ ሲ የሕሊፍናስ ኣይንፈልጥን ኢና። ብቪድዮ ምስ ኢሎምኻ ነይሮም ከማን ሰብ በዚ እንዳዓለ በዓል ፊሊ። እታ ናተይ ከምዚኣ ጀሚርካያ ነይርካ ሽዑ። ናተይ ግን ናብ ከመይ እያ ከይዳ? ናብ ከምዚኣ ከይዳ ነይራ። ናይ ብሓቂ ግን ሽዑ ከምዚ በቃ ሞራለይ ኩሉ ነገረይ፣ ብፍላይ ቴሌፎን እንዳተደወለ ኣብ ካምፓላ ዘለዉ ኣርቲስት ድውልልካ፣ ኣብ ኣስመራ ዘለዉ ኣርቲስት ድውልልካ፣ ሕጂ ሕሰቦ፣ ዋላ እቲ ኣርቲስት ክድውለልካ ከሎ፣ ኣታ እንታይ ኢኹም ትሰርሑ ዘለኹም ወደይ፣ እንታይ ኮንኩም ከምዚ ጌርኩም ክብለካ ከሎ፣ እቲ ናትካ ኮንካዮ ዘለኻ ስለ ዘይፈልጦ እዩ። እሶም ኣትሊስት ይርድኡኻ እዮም፣ እቲ ኦዲየንስ ግን ኣይርድአካን። ክላ ብቐደሙ እንታይ ገለ መለ ገለ ገለ ክብለካ ከሎ፣ ሕጂ ሓቂ እዩ፣ እቲ ዝጽበዮ ዘሎ እዩ ደይረኸቦ እሱ። ሰሙን ሙሉእ ተጸቢዩ ክሪኣ እንዳተሃገ ከሎ፣ ኣይዝርግሐልና ኣለኻስ፣ ካልኣይ ከኣስ እሱ ከይኣኽሎኻስ፣ ካልኣይ ሰሙን ትውስኸሉ ኣለኻ። ከይዝርጋሕካ ስቕ ክትብል ከለኻ፣ ሕጂ ብዙሕ ጸገማት ተጋጥመና ነይሩ። ነቲ ጸገማት ዝፈጥርዎ ነበሩ ሰባት ወይ እቲ ነገራት ዝፍጠር ነበረ ይፈልጦ እዮም ሕጂ ኣብዚ ሰዓት እዚ ማለት እዩ። ንኸምኡ ንኸይፍጠር፣ ንኻልእ ግዜ ዋላ ኣብ ሙቪታትና ሲ ከምኡ ንኸይፍጠር ገለ ፍታሕ እንተነምጽእ ጽቡቕ ነይሩ ይብል ማለት እዩ። ናብ ሕብረተሰብታ ዘጋጠመትና ኩሎም ስለ ዝፈልጥዋ፣ ዋላ መሳርሕትና ብምልኦም ሲ ይፈልጥዋ እዮም። ብዓብዩ እቲ ህዝቢ ተዝርዳእልካ ትብል፣ ሓቂ እዩ፣ ክርዳእልካ ኣይክእልን እዩ። ምስ ትጽቢት፣ ከም ዝበልካዮ፣ ምስ ትጽቢት፣ ምስ ባህጉ ከሎ ኢኻ ከምኡ ትገብሮ። ግን ገሊኡ ኮመንታት ሓንሳብ ሓንሳብ የስሕቐካ እዩ። ንስኹም ናይ ተዓዘብትኹም ክብሪ የብልኩምን። ገሊኦም ወይ ኣብዚኣ ዘለዉ ጽጋባታት ከኣ ንስኹም ስደሓን ይብሉኻ። ልዕሊ ሰብካ ስራሕካ ጀሚርካ ስትሬት ፎርወርድ ክኸደልካ ደስ ዝብለካ፣ ኩሉ ነገር ሰጥ ኢሉ ከምቲ ዝመደብካዮ ክኸደልካ። ካብቲ ኦዲዮ ንላዕሊ እቲ ስራሕ ሙቪ እዩ ስርሑ ብጽፉፍ ክስራሓሉ ዝደሊ። ሕጂ ናይቶም ኦዲየንስ ክብሪ ኣለካ። ብዓብዩ ናይቶም ኦዲየንስ ጥራሕ ከዓ ዘይኮነ ከዓኒ ገንዘብካ፣ ኤነርጂኻ፣ ሓንጎልካ፣ ኩሉ ነገር ኢኻ ተጥፍኦ ዘለኻ ናብኡ። ሕጂ ንኸንቱ ስእልካ ከም ዘይተባኸኖ መቸም ፍሉጥ ነገር። ኣዝዩ ካብ ዓቕምኻ ወፃኢ ዝኾነ ሽግር ክሳብ ዘይገጠመካ ሸለል ክትብሎ ኣይትኽእልን ኢኻ። ሸለል ኢልካ ዝሕለፍ ነገር ኣይኮነን። ካልእ ህይወትካ የብልናን ከዓ ንሳ ንሕና። ካብ ንጎሲ ካብ ምሸት ኣብኣ ኢና ዘለና፣ ኣብቲ ስራሕና ኢና ዘለና። ሕጂ እቲ ኦዲየን ከዓኒ ማለት ከምዚ፣ እዋሕ እዛ ሓንሳብ ስምዒቱ ክስታይ ትገብሮ ኢኻ፣ ግን እንተዝርዳልካ፣ ኣትሊስት ፀርፊ እንተዝግደፍ ነይሩ። ኣብ ከምኡ ዓይነት ፀቕጢ ናይ ኣእምሮ ከለኻ፣ ነቲ ኮመንት ከተንብቦ ከለኻ ሓንሳብ ሓንሳብ የሰንብደካ እዩ። ከምኡ ዓይነት ፀርፍን ገለን ስጋብ መልስ ዝመፀልካ ግዜ ኣሎ፣ ግን ሽዑ ኖ፣ ኖ፣ ክምለስ የብሉን ኢልካ ሽዑ ሰገጥ ትብል ምሽ ኣሎ። ባይ ዘ ወይ፣ ሸዓ እያ እታ ናተይ፣ እታ ዝኸበደት ናተይ። ናተይ ዝብላ ግን፣ እታ ከቢድ ግዜ ደኣ ደለልታ እንዳሰራሕና ኸ። እዛ ስዋይ ናይ ክልቴና ነናትና እዩ ደለና እዩ። ደለልታ እንዳሰራሕና ጳውሎስ ኤሌክትሪክ ክስታይ ዝገበሮ። ኦ ማይ ጋድ፣ ናይ ሽዑ መዓልቲ። ኣብ ግዜ ስእሊ ከለና እዩ ሓደ ካብቶም ክሪው ዝነበረ ኣጋጣሚ እንታይ ኮይኑ ኢዱ ናብ ኤሌክትሪክ ገለ ዝተፋሕፈ ባውዛ ነገር እዩ ታሽሙ ጸኒሑ፣ ናይቲ ባውዛ። ከልዕላ ኢሉ እታ ሲን ምስ ወዳእናያ ሲ ምስ ሓዛ ከመይ ኢሉ ምስ መንደቕ ክልተ ግዜ ተላጊዑ ርኢኻ ኢኻ። ኢዱ ተሰይሩ ሆስፒታል ነዊሕ ደቂሱ። እታ ገዛ ከዓ ኣጋጣሚ ኮይና ጸባብ እያ ነይራ፣ ናይ መደቀሲ ሲን እያ ነይራ። እታ ናተይ ነበረ ሲን እያ ነይራ። ጸባብ ስለ ዝነበረት ከምዚ ኣትሊስት እኳ ምስ ፈነወቶ እቲ ኤሌክትሪክ ሒዞ ምስ ፈነዎ ተዝወድቕ እኮ ደሓን ነይሩ። እንታይ ሃሲዎ? ኣላጊዕዎ ምስ መንደቕ ከምዚ ተላጊዑ ሽዑ ዝዝክሮ ኮንካ። ብዙሕ ብጣዕሚ ስቃይ ኣሕሊፉ። ብዙሕ ስቃይ ኣብ ሆስፒታል ጉያ ጉያ ኢልና ሆስፒታል ኬድና። እታ መዓልቲ ብምሉእ ኣብ ሆስፒታል ኢና ኣሕሊፍናያ። ካብ ዝነበርናዮ ሆስፒታል ናብ ካልእ ዝዓበየ ሆስፒታል ሰዲዶሞ፣ ኣብዚ ዓጽሙ ተሰይሩ ገለ ነይሩ። ብጣዕሚ ብዙሕ ስቃያት ኣሕሊፉ። ብጣዕሚ፣ ብጣዕሚ። እታ ዝኸበደት መዓልቲ ግዜ ስራሕና ናተይ ናትካን መፈላለይት ኮይና እንዲ ዝብለኒ ሕጂ ኣብ ዝረኸበኒ። ናትካ ሲ እናሳእና። ወለ ምስኪና። ዋት? ተሕለፈና ዶ እዛ? ኖ፣ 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 እዚኣ ዘይትሓልፍ ሕቶ ከማን የላን። ተሕለፈና፣ ጀማ፣ ተሕለፈና። እወ። ኣታ፣ ኣነ ከዕልላ። ኖ፣ ኖ፣ ኣነ እዛ ኣታ፣ ጀማ፣ ኣነ ከዕልላ፣ ደሓን ኢልና፣ ባዕለይ ውርደተይ። ሓራይ፣ እስከ ዕልል በል። እንታይ ነርና? ትሬንዲ ነርና? እንታይ ነርና? ናብ ገለ ከድና። እወ፣ 22 ነርና፣ ስራሕ ነርናስ ንኸይድ ነርና። ንገዛ እንዳኸድና ከለና እዩ። ካብ 22 ንገርጂ፣ ገርጂ ገዛትና ንገርጂ እንዳኸድና ከለና፣ ታክሲ ካብ ንሕሲ ብእግርና ወክ እንዳገበርና ዘይንኸይድ ገለ ኢልና ንኸይድ። ሕጂ በሃላይ ከዓ ኣነ እየ ከምኡ ድብል ዘለኹ፣ ብእግርና ወክ ንግበር ዝብል ዘለኹ፣ እታ ውርደት እንደ ቅበላ ደልየ፣ ኣነ እየ ከምኡ ኢለዮም። ንኸይድ። ሕጂ እቲ ሰብ እንታይ ይመስል፣ እቲ ኦዲየንስ ኩሉ ግዜ እቲ ኣብ ሙቪ ትገብሮ ክዳን ኣብ ኖርማል ግዜኻ ትገብሮ ኮይኑ ይስምዖ። በቃ ናይ ሙቪ ከምዚ ናይ በዓል ሆሊውድ ኣሰራርሓ እዩ ዝመስሎ፣ ኣይ ቲንክ ማለት እዩ። ኣነ ኣብ ደለልታ ዝሰርሓላ ነበርኩ ጎልፎ ነይረ። እናሓለፍና ኮናስ፣ "እውይ፣ እዚ ናት ተዋሳኢ እንድዩ?" ገለ ኢላ ሓንቲ ጓል ማለት፣ "እዚ ናት ተዋሳኢ እንድዩ?" ኣነስ፣ "ኣቲ ብኽዳን ኢኹም ኣናላለዮ?" ገለ። ወይ ርእስኻ ዘድነንካ ሾስ፣ እውይ፣ ውርደት። እውይ፣ እውይ፣ ሕጂ ከምኣ ገይራ ተሕፍረኒ እየ። እታ ክዳን ብድሕሪ ረኣኽዋ። የላ። እንታይ ክትደግም ከ? ተኸይዳ እንድያ። ብኽዳን እንዳለዮ ክትበሃል። ኣብዛ ሕጂ ሰዓት ማለት ድዩ? ኦኬ። ኣብዛ ሕጂ ሰዓት እንተዝኸውን ነይሩ፣ ኣነ ኣብ ሕጂ፣ ኣብዛ ታይም እዚኣ እንተዝኸውን ነይሩ፣ እንታይ በዚ ናይ ኣብ ሊብያ ኣጋጢምዎም ዘሎ ንህዝብና ማለት እዩ፣ ገለ ፍታሕ መምጻእኹ ነይረ ኢለ ምሓስብ። እዚ ኣብ ሊብያ ኣጋጢምዎ ዘሎ ንህዝብናስ ብጣዕሚ እዩ ዝሳቐ ዘሎ። ሰብ ኩሉ ዓዓቕሙ ይገብር ኣሎ። ኩሉ ሰብሲ በቃ ዓዓቕሙ ይገብር ኣሎ፣ ስርሑ ገዲፉ፣ ገለ ገዲፉ ብዙሕ ሰብ ይማወተሎም ኣሎ። ካብኡ እታ ዘሕዘነትኒ ዝተባህለት ዝሰማዕኳስ መሸኒ ቦታ ስለ ዘይብሎምሲ ተበሊዖምሲ ክሸኑ ክደልዩ እዮም። ስለዚ ንኸይበልዑስ ንኸይሸኑ ምእንቲ ኢሎምሲ ኣይበልዑን እዮም ዘለዉ። ስጋብ ክንድኡ ዓይነት እዮም በፂሖም ዘለዉ ማለት እዩ። እስቲ ስጋብ ሕጂ ምናልባት ከምዚ ዝተረጋግአ ገለ ክመስለና ክእል እዩ። ወላ ሓንቲ ፍታሕ እዩ ዘይመፀሎም ዘሎ። ወላ ሓንቲ ፍታሕ። ሕጂ ኣነ ነይረ እንተዝኸውን ናይ ብሓቂ ሕጂ ኣብዛ ሰዓት እዚኣ ምገበርክዋ ነይረ ኢለ ሓስብ። ፍታሕ መምፀኹሎም ነይረ ኢለ ይሓስብ። ምክንያቱ ካብኡ ዝኸብድ ነገር ኣይመፅን በቃ። እንታይ፣ ነዚ ህዝቢ እዚ መከራ ጥራሕ እዩ ህይወቱ ኩሉ። ካብ መከራ ናብ መከራ፣ ካብ መከራ ናብ መከራ፣ ራህዋ ሪኡ ዘይፈልጥ ህዝቢ። ነዚ ህዝቢ እዚ ናቱ ሓላፍነት ኣብ ዝባንካ ተዝኸውን እንታይ ምገበርካሉ ተባሂልካ ተሓቲትካ ብዙሕ እንታይ ከ ዘይትገብረሉ፣ ምክንያቱ ዝተገብረሉ ነገር የለን። ንሓደ ጠቕላላ ዘይተገብረሉ መፂኻ ግበረሉ ተባሂልካ እቲ ዝግበር ክትውድኦ ከማን ኣይትኽእልን ኢኻ። ብዙሕ ነገር ኢኻ ትገብረሉ። ቀዳምነት ምገበርኩሉ ኮይኑ ዝስምዓኒ ግን ኣነ ኣዴታት ኤርትራ ንባዕለን ከንቀፃሉ ዝኽእላ መድረኽ ምፈጠርኩለን ኮይኑ ይስምዓኒ። ክንደይ ዓመት ኮይኑ ኣሎ ስጋብ ሕጂ ንብዓተን ከይነቐፀ። ኣብ ርእሲ ንብዓት ንብዓት ይውሰኸን ኣሎ፣ ኣብ ርእሲ ጓሂ ጓሂ ይውሰኸን ኣሎ። ቁነአን እኳ ብስርዓት ከም ዘይቁነና ኮይነን ኩለን ኣዴታትና። እታ ቀዳመይቲ ምገበርኳ ኮይኑ ዝስምዓኒ ንብዓት ኣዴታትና ክነቕፀሉ ዝኽእል ባይታ መጣጣሕኮ ኮይኑ ይስምዓኒ። ካልኣይ ኣብኣ ትጠቓለል። እዚኣ እውን ግን መንእሰይ ኤርትራ ንእስነቱ ኣብ ዓዲ ጓና እዩ ዘባኽኖ ዘሎ። ፍልጠቱ፣ ጉልበቱ፣ ሓጎሱ፣ ንእስነቱ፣ ዕድሚኡ ብሓፈሽኡ ኣብ መሬቱ ብሓጎስ ከስተማቕረሉ ዝኽእል ባይታ ምፈጠርኩሉ ኮይኑ ይስምዓኒ። ከቢድ እዩ። ንኸም ኤርትራዊ ዓይነት ህዝቢ ያ፣ ኦፍ ኮርስ፣ መግለፂ የብሉን። እዞም ኣሕዋትና ግን በቃ ዋላ ሓንቲ ክግበር ካብ ዘይከኣለ እግዚኣብሔር ኣምላኽ ባዕሉ በቃ ናትኩም ሽግር ርእሲ መፍትሒ የምፀልኩም። እግዚኣብሔር ኣምላኽ ባዕሉ ሽግርኩም ርእዩ፣ እቲ ዘለኹም መከራ ርእዩሲ ፍታሕ የምፀልኩም። ኣምላኽ ጥራሕ እዩ እዚኣ ክፈትሓ ዝኽእል። ኦኬ፣ ኣብ ከለና ኸ ንእግረ መገድና ነዚ ናይ ሊብያ ዝምልከት ኣብ ኣዲስ ኣበባ ዘለኹም ስነ ጥበባውያን ስለምንታይ ሰላማዊ ሰልፊ ዘይትወፁ ዝብል ወቐሳ ክመፅእ ቀንዩ። መጀመርያ እዚ ጉዳይ ዘጋጠመሉ ግዜ እዩ ተሓሲቡ ፍቓድ ክወሃበና እንታይ ዝበሃል ኣትዩ። ስጋብ ሕጂ ግን መልሲ ክመፅእ ኣይከኣለን። እቲ ፍቓድ ሓቲትካ ኢኻ ክትገብሮ ዘለካ። እቲ ፍቓድ ንክወሃበና ዝኣተወ ወረቐት ከዓ ስጋብ ሕጂ መልሲ ይረኸበን ዘሎ እምበር ካብ መጀመሪኡ ተሓሲብሉ ነይሩ እዩ እዚ ጉዳይ። ኣብ መጀመርያ እዩ ከማን ኣብ ንሕናስ እዚ ጉዳይ ዝተፈጠረ እዩ ከምኡ ተሓሲቡ መልሲ ስለ ዘይመፀ እምበር ደይ ንገብረሉ ምክንያት ንኣሕዋትና ካልእ ከማን መስዋእቲ ክትኸፍል ኢኻ ኣይኮነን እዚ ቀሊል ግዳይ። ጀስት መልሲ ኢና ንፅበ ዘለና። ብዝኾነ መወዳእታና ብከምዚ ኮይኑ ዳ እምበር እዚ መደብ እዚ ዘዳለወ ዘሎ ዳንኤል ፒክቸርስ እዩ። ብምልኣትኩም እዛ መደብ ከዓ ንፋልጥ ዲና እያ ትብል። ሼር፣ ላይክ፣ ኮመንት፣ ሳብስክራይብ ዘይምሕማቕ፣ እቲ ኣብ ሽግር ዘሎ ሽግሩ ክፈትሓሉ፣ ኣብ ሓዘን ዘሎ ሓዘኑ ክራገፈሉ፣ ኣብ ሓጎስ ዘሎ ከዓ ድርብ ሓጎስ ክኾነሉ እንዳተመነና ሰላም ቅነ ይግበረልኩም። ኩሉ ህዝቢ ኤርትራ ብሓፈሽኡ ኣብ ከባቢና ዘለዉ ኣህዛብ ህዝቢ ዓለም ብሓፈሽኡ ሰላም ናፊቕና ኣለና። ኩላትና ኣምላኽ ሓጢኣትኩም እከለኩም ይበለና፣ ሰላም የውርደልና። ኣዴታት ኤርትራ ጥራሕ ዘይኮና ብሓፈሽኡ ኣብ ዓለም ዘለዋ ኣዴታት፣ እታ ኣደ ትበሃል ዘላ ቀንዲ ንሳ፣ ኣብ ዓለም ዘለዋ ኣዴታት ናይ ሓጎስ ዘመን የምፃለን ኩላትና። ሰሰላም።